سلام تعنا هبلي فتوات بيس سلام ميديا نلمون كم تلمود نزعلت سحرنا يوم حصرتن وانا زيناتات حزنا لكم مزينا لنا صانحتكم مسانا كخون عدمنا ايو فلما كندك عندنا تبتات نسمعكم جنرال ساموراي يونس ابلع التقراي وتادراوي سقمتين كوسادت او تقريبو جنرال يوحنس ገብረ መስቀል ወይ መንጋግ ኣብ ጊዜ ጆኖሳይዳዊ ኩናት ትግራይ ሰራዊት ኢትዮጵያ ሰራዊት ሻዕቢያ ንዝፈጸመ ግፍዒ ይሓዝኑን ይብኹን ከም ዝነበሩ ብዓይኒ ርኤ ክብል ርእይቶ ሂቦ ሰራዊት ትግራይ ዳግማይ ናብ ምዕራብ ትግራይ ስፍሕ ዝበለ ወታደራዊ ምንቅስቃስ የካይድ ከም ዘሎ ተገሊጹ ሰራዊት ሻዕቢያ ብህጹጽ ካብ ግዝኣት ኢትዮጵያ ክወጽእ መንግስቲ ኢትዮጵያ ጸዊዑ ነዚኦምን ካልኦትን ዜናታት ክነስምዑኩም ኢና ሓደሽቲ ቤተሰብ ዝኾንኩም ላይክ ሼር ሳብስክራይብ ብምግባር ቤተሰብ ክትኾኑ ዕድመና እዩ ናብ ዝቐጽል ዜና ክንሕልፍ ጀነራል ዮሐንስ ገብረ መስቀል ወይ መንጋግ ኤርትራ ብምውንጃል ኣብይ ኣሕመድ ንዝዳለወሉ ዘሎ ወፍሪ ኩናት ንምጥንኻር ድማ جنرال يوحنس ገብረ መስቀል መንግስቲ ኢትዮጵያ ኣብ መንጎ መንግስቲ ኢትዮጵያን ኤርትራን ስምምዕ ድሕሪ ምፍጻሙ መንግስቲ ኤርትራ ፌደራል መንግስቲ ብዘይፈልጦ መንገዲ ምስ ክልል ኣምሓራ ምስጢራዊ ስምምዕ ፈጺሙ ነይሩ ክብል ኣዘራራቢ ዝኾነ ርእይቶ ሂቡ ካብዚ ብተወሳኺ ኣብ እዋን ኩናት ትግራይ ላዕለዎት ኣዘዝቲ ሰራዊት ምክልኻል ኢትዮጵያ ሰራዊት ኤርትራ ኣብ ልዕሊ ንጹሃን ተጋሩ ዝፍጽሞ ዝነበረ ግፍዒ ሓዚኖም ክበኽዩን ክሓዝኑን ብዓይኒ ርኤ እየ ክብል ጫፍ ባንዳነቱ ብግልጺ ኣርኢና ኣሎ ነበር ኢታማዦር ሹም ጀነራል ሳሞራ ዩኑስ ኣብ ልዕሊ ትግራይ ኩናት ክውላዕ እንዳተማሕፀነ ይርከብ ምስ ፕረስ ኢትዮጵያ ኣብ ዝነበሮ ቃለ መሕተት ኣብ ትግራይ ሰላም ዘዕንቅፉ ሓይልታት ክእለዩ ኣለዎም ክብል ጠቒሱሎ ሕጊ ክኽበር ኣለዎ ዝበለ እቲ ጀነራል ኣብ ትግራይ ሰላም ኣብ ዘዕንቅፉ ኣመራርሓ ብቕልጡፍ ስጉምቲ ክወሰድ ኣለዎ ክብል ገሊጹሎ ፖለቲካውን ወታደራውን መራሕቲ ትግራይ ኣብዚ ሕዚ እዋን ንትግራይ ጠሊሞም ኣብ ልዕሊ ትግራይ ኩናት ክውላዕ ጻውዒት እናቕረቡ ይርከቡ ብፍላይ ድማ ሰለስቲዮም ጀነራላት ጀነራል ሳሞራ ዩኑስ ጀነራል ጻድቃን ገብረተንሳኤ ጀነራል ዮሐንስ ገብረ መስቀል መንጋግ ዝርከብዎም ኮይኑ ኣብ ልዕሊ ትግራይ ኩናት ንክውላዕ ጸቕጢ ኣብ ልዕሊ ስርዓት ብልጽግና ይሕድሩ ከም ዘለዉ እዩ ዝወፁ ሓበሬታታት ዘመላኽቱ እቶም ጀነራላት ዝሓለፉ ጀኖሳይዳዊ ወራር ኣብ ልዕሊ ተጋሩን ትግራይን ዘካየድዎ ዘስካሕክሕ ጨፍጫፍን ወራርን ረሲዖም ዳግማይ ኣብ ልዕሊ ትግራይ ኩናት ንክውላዕ ኣብ ለመና ከም ዘለዉ እዩ ዝሕበር ዘሎ ቅድም ክብል ጀነራል ሳሞራን ጀነራል ዮሐንስ ገብረ መስቀልን ኣብ ጎኒ ስርዓት ብልጽግና ተሰሊፎም ኣብ ኩናት ትግራይ ከም ዝተሳተፉ ዝፍለጥ ኮይኑ ሕዚ ድማ ጀነራል ጻድቃን ገብረተንሳኤ ተጸምቢርዎም ኩናት ይጉስጉሱ ከም ዘለዉ ኣብዚ ጉዳይ ጋዜጠኛ ስታሊን ገብረስላሴ ካብ ዝረኽቦ ሚስጥር መሰረት ገይሩ ኣብ ዘርግሖ ሓበሬታ ከም ዘመላኽቶ ሰለስቲዮም ጀነራላት ኣብ ሰለስተ ግንባራት ወታደራዊ መሪሕነት ንክህቡ ተሸሞም ከም ዘለዉ ይሕበር ጀነራል ሳሞራ ዩኑስ ንግንባር ምዕራብ ክመርሕ ዝተወሰነ ኮይኑ ጀነራል ጻድቃን ገብረተንሳኤ ድማ ጀነራል ወደን ጥሩ ምስ ዝመርሖ ሓይሊ ቲፒኤፍ ብኣንፈት ክልል ዓፋር ንክስለፍ ዝተወሰነ ኮይኑ ጀነራል ዮሐንስ ገብረ መስቀል ብግንባር ቆቦን ዋግኽምራ ሰቆጣን ኣቢሉ ናብ ትግራይ ዝግበር ወታደራዊ ወፍሪ ንክመርሕ ኣሰላልፋ ከም ዝተዋሃቦም እዩ ዝግለጽ ዘሎ እዞም ብጡረታ ካብ ስርሖም ተገሊሎም ዝነበሩ ጀነራላት ዳግም ስልጣን ሓሪፎም ናብ ስልጣን ንምምላስ ኣብ ልዕሊ ትግራይ ዳግማዊ ኩናት ንክውላዕ ተሊሞም ምንቅስቓሶም ንብዙሓት ዘሕዘነ ዜና ኮይኑ ይርከብ ጀነራል ሳሞራ ዩኑስ ዳግማይ ኣብ ትግራይ ኣስካሕካሒ ኩናት ንክውላዕ ናብ ፕረስ ኢትዮጵያ ቀሪቡ ርእይቶ መሃቡ ንብዙሓት ተጋሩ ልቢ ዝሰበረን ዘሕዘነን ፍጻመ ኮይኑሎ ሰራዊት ሻዕቢያ ብህጹጽ ካብ ግዝኣት ኢትዮጵያ ክወጽእ መንግስቲ ኢትዮጵያ ጸዊዑ መንግስቲ ኤርትራ ንዓመጽቲ ዝገብሮ ደገፍ እውን ደው ከብሎ እዩ ጻውዒት ተቕሪቡ ዘሎ መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ብዝምልከት ንሚኒስትሪ ጉዳያት ወጻኢ ኤርትራ ህጹጽ ጻውዒት ኣቕሪቡሎ
እዚ ከምዚሉ እንተሎ ሰራዊት ኤርትራ ሓደሽቲ ቦታታት ኢትዮጵያ ይቆጻጸር ከም ዘሎ ዝተመልከተ እቲ ሓድሽ ክሲ ኢትዮጵያ ብወገን ማሕበራዊ መራኸቢታት መንግስቲ ኤርትራ ድማ ንስትራቴጂካዊ ረብሓ ድሕንነትን ኤርትራ ክበሃል ናብ ዝነበርናዮ ምምላስ ጀሚርና ኣለና ዝብሉ ሓበሬታታት ክዘርግሑ እየን ቀንየን። መንግስቲ ኢትዮጵያ ላዕላውነት ሃገር ንምኽባርን ኣብቲ ዞባ ሰላም ንምስፋንን ዝዓለመ መግለጺ ደብዳቤ ናብ መንግስቲ ኤርትራ ልኢኹሎ። እቲ መግለጺ ድማ ሰራዊት ኤርትራ ኣብ ሰሜናዊ ምብራቕ ኢትዮጵያ ዝገብሮ ዘሎ ወታደራዊ ምንቅስቓስ ቦታታት መሓዝን ብቕልጡፍ ካብ መሬት ኢትዮጵያ ንክወፅእ ድማ ጻውዒቱ ኣቕሪቡሎ። መንግስቲ ኤርትራ ምስቶም ኣብ ሰሜናዊ ምብራቕ ኢትዮጵያ ዝንቀሳቐሱ ጉጅለታት ዕጡቓት ዝገብሮ ዘሎ ወታደራዊ ምትሕብባር ቀጥታዊ ደገፍን ደው ከብል መንግስቲ ኢትዮጵያ እቲ ንፍርቂ ክፍለ ዘመን ዝቐጸለ ግጭት ምስ ኤርትራ ብዘተ ንምፍታሕ ድልውቲ ምዃና እዩ እቶም ሚኒስትር ጉዳያት ወፃኢ ኢትዮጵያ ኣፍሊጡ ዘሎ። መንግስቲ ኤርትራ ናይ ምውፃእ ሰራዊትን ምኽባር ላዕላውነት ጠለባትን ብኣውንታ እንተተቀቢልዎ መንግስቲ ኢትዮጵያ ኣብ ኩሎም ማሕበራዊ ጉዳያት ምስ መንግስቲ ኤርትራ ንምዝርራብ ድልው ከም ዝኾነ እዩ ኣብ መግለጺኡ ኣመልኪቱ ዘሎ። እዚ ድማ ኣብ ጉዳይ ዓሰብ ናይ ምጥቃም መሰል ዘጠቓልል ኩለመዳያዊ ስምምዕ ንምብጻሕ ዘኽእል ናይ ሰላም ዕድል ከም ዝኾነ እዩ ገሊጹ። እቲ መግለጺ ካብ ጎንፅን ዕግርግርን ወፂና ንኽልቲኡ ህዝብታት ዝጠቅም ሰላምን ብልጽግናን ክነምጽእ ይግባእ ክብል እዩ ናይ ሰላም ጻውዒት ንመንግስቲ ኢሳያስ ኣፈወርቂ ኣቕሪቡ ዘሎ። እዚ ከምዚ ኢሉ እንተሎ ንዝሓለፉ መዓልትታት መሳርሒ ፕሮፓጋንዳ ሚኒስትሪ ዜና ኤርትራ ዝኾና መራኸብታት ሰራዊት ኤርትራ ንስትራቴጂካዊ ረብሓ ክበሃል ጎቦታት ዓሲምባ መሊሱ ከም ዝሓዘ እናጸብጸባ እየን ቀንየን። ብምኽንያት ጽምዶ ድማ ሰራዊት ኤርትራ ናብ ትግራይ ኣትዩ ከም ድሌቱ ንጥፈታት ዝገብረሉን ድሕንነት ኤርትራ ድማ ተጋሩ ይኹኑ ተቃወምቲ ኤርትራውያን ዝበሃሉ ጨውዩ ይወስድ ከም ዘሎ እዩ ዝግለጽ ዘሎ። እዞም ንጥፈታት ኤርትራ ኣብ ግዝኣት ኢትዮጵያ ድማ ነቲ ወጥሪ ከጋድዱ ይኽእሉ እዮም ኢሎም ሰባት ስግኣቶም እንትገልጹ ይስምዑ። ብግልጽ ድማ መንግስቲ ኤርትራ ምስቶም ተጻባእቲ መንግስቲ ኢትዮጵያ ዝበሃሉ ሕወሓት፣ ፋኖ፣ እጉግማን ካልኦትን ብሽም ጽምዶ ይሕግዞምን ወታደራዊ ደገፍ ይገብረሎምን ከም ዘሎ እዩ ዝጥቀስ ዘሎ። እቲ ኣብ ኢትዮጵያን ኤርትራን ትግራይን ተፈጢሩ ዘሎ ወጥሪ ሃገራት ወሽመጥ ዓረብ ይዋሳኣሉ ከም ዘለዋ እዩ ዝዝረብ ዘሎ። ሰራዊት ትግራይ ዳግም ናብ ምዕራብ ትግራይ ብክልተ ኣንፈት ወታደራዊ ምንቅስቓስ ይገብር ከም ዘሎ ዝተጠቐሰ እንትኾን እዚ ወታደራዊ ምንቅስቓስ ዘሻቕሎምን ዘሰንበዶምን ብደመቀ መኮነን ዝምርሑ ዘብዕ ተከዘ ዝበሃል ዕጡቕን ምሕደርኡን ኣብ ከቢድ ሻቕሎት ጥሒሎም ከም ዘለው ብፍላይ ድማ ኣብ ዝተፈላለዩ ከባቢታት ምዕራብ ትግራይ ህዝቢ ኣኪቦም መንነት እቲ ህዝቢ ንምቕያር ዝጀመርዎ መድረኻት ሰራዊት ትግራይ ኣርሚ ሰብዓ ብኣንፈት ሱዳን ብኣንፈት ትግራይ ድማ ብርክት ዝበሉ ሓይልታት ትግራይ ዝጀመርዎ ምንቅስቓስ ስዒቡ ኣኼባታት ንክፈርስ መምርሒ ከም ዝወረደ እዩ ዝግለጽ ዘሎ። ሰራዊት ትግራይ ክወረና ይዳሎ ኣሎ ብዝብል ወፍሪ ፕሮፓጋንዳ እውን ኣብ ዝተፈላለዩ ከባቢታት ምዕራብ ትግራይ እቶም ሽሞኛታት ብልጽግና ዝኾኑ ንደመቀ መኮነን ጎስጓስ የካይዱ ከም ዘለው ካብቲ ከባቢ ዝበጽሕና ሓበሬታ የመላኽት። እዚ ምስ እዚ ተተሓሒዙ ድማ ድሮናት ኢትዮጵያ ኣብ ዶባት ኤርትራን ትግራይን ጽዑቕ ዳህሳስ የካይዳ ከም ዘለዋ ዝተገለጸ እንትኾን ብፍላይ ድማ ትግራይን ኤርትራን ዘራኸቡ መስመራት መንግስቲ ኢትዮጵያ ድሮናት ብምውፋር ጽዑቕ ዳህሳስን ክትትልን ይገብር ከም ዘሎ ተገሊጹ። ጽምዶ ናብ ወታደራዊ ምጽማድ ከይሰግር ስግኣት ዝፈጠረሉ ይመስል ክብሉ ምንጭታትና ሓቢሮም። ኣብዚ ሕዚ እዋን ኣብ መንጎ ትግራይን ኢትዮጵያን አንጸላልዩ ዘሎ ከቢድ ዝተባሃለ ወጥሪ ናብ ኩናት ከምርሕ ከም ዝኽእል ብዙሓት ስግኣቶም ይገልጹ ኣለዉ።
ይኹን እምበር እዚ ወጥሪ ከም ዘሎ ኮይኑ ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ናብ አዲስ አበባ ከም ዘምርሐ ተገሊጹ ኣሎ። እምበኣርከስ ክቡራትን ፍትዋትን ቤተሰብ ሰላም ሚድያ ንሎሚ ሒዝናልኩም ዝነበርና ሓፀርቲ ዜናታት ነዚ ይመስል። ሰላም ኩሉና።